ሰላዪ ሕልና ብዓብደልቃድር ኣሕመድ። ሰላዪ ሕልና። ዕዙዝ ሰላምታና ተቐበሉ ዝኸበርኩምን ዝኸበርክንን ተኸታተልቲ መደባትና። ኣብ ዝሓለፈ ክፋል ሰላዪ ሕልና ትብል ቀዳማይ ክፋል ዛንታ ናባኻትኩም ኣቢልና ነርና። ስለ ኮመንት ምሃብኩም፣ ስለ ምክትታልኩም ኣዚና እናመስገና፣ ኣብ ዝሓለፈ ቀዳማይ ክፋል ንመዘኻኸሪ ክኾነኩም ከቕርበልኩም። ነጋሽ ደራሲ ከም ዝኾነን ንግብጃ ኢሉ ናብ ሰንትራል ሆቴል ከም ዝኸደ፣ ተደሪሩ ድማ ቢራን ሽጋርኡን ወሊዑ ኣብ ሓደ ጽምው ዝበለ ቦታ ኮፍ ከም ዝበለን ምስ ንግስቲ ለይቲ ድማ ከዕልል ከም ዝጀመረ፣ ኣብ ከምዚ ህሞት ከሎ ድማኒ ኣብ ሰማይ ሙኒርን ሳምራዊትን ዝበሃሉ ክልተ ፍቑራት ከም ዝመጽዎ፣ ንሶም ድማ ኣብ ዝጽሕፈሉ ዝነበረ እዋን ዝፈጠሮም ገጸ ባህርያት ከም ዝኾነን ፍቑራት ከም ዝነበሩ፣ እንተኾነ ብዝተፈላለዩ ምኽንያት ከም ዝፈላለዮምን ኣብ ሰማይ ተራኺቦም ድማኒ በቲ ዝገበሮ እከይ ተግባር ክጸርፍዎ ከም ዝጀመሩን ኢና ተኸታቲልና ነርና። ካልኣይን ናይ መወዳእታን ክፋል ሰላዪ ሕልና ትስዕብ። ኦ፣ ክቡር ደራሲ። ሙኒር እዩ፣ ገና ተሃኑ ኣየውፅአን። ነጋሽ እቲ ናይ ባጫ ጻውዒት ቅጭ ስለ ዝመጾ፣ "መን ደራሲ ኢልካ?" በለ ብቁጥዐ። "ዋ፣ ነቲ ህያው መቓብር፣ ነቲ ወሓጢት ወረቓቕቲ ዝኾነ ሳንዱቕ ካሕተት," በለት ሳምራዊት ተቐቢላ። "ዋ፣ ኣቱም ሰባት፣ ዋ፣ ግደፉን እባ በጃኹም። ንሕና እውን ህወኻት ኢና። ኣወዳእና እሞ ክንገድፈካ," በለ ሙኒር። "እሞ እንታይ እየ ክብል? እንታይ?" መልሲ ዝሓርበቶ ነጋሽ ኣዒንቱ መሊኡ ክሪኦም ኣይከኣለን። "ናይ ብሓቂ ደራሲ ክትከውን እንተደሊኻ፣ ንስኻ እውን ልቢ ናይቶም ዝፈጠርካዮም ጠባያት ስማዕ። ሕልናኻ ስርሓዮ። ኣብ መቓብር ዝበስበሰ ሰብ ማስኬራ ደራሲ ለቢሱ ነብሱ ከዕሺ የብሉን ኢና ንብለካ ዘለና። ተረዳኣና። ዋ፣ እንታዎት ኮንኩም ደኣ ኢኹም ንስኹም ንዓይ ዝመኸርኩምኒ ኸ?" በለ ነጋሽ ብብድዐ ኣዘራርባ ሙኒር ሓሪቑ። "ዋ፣ መስትያትካ ግዲ፣ ንሕና እኮ ናይቲ ሓቀኛ ውሽጣዊ መንነትካ ነጸብራቕ ኢና። እቲ ዝደቀሰ ሕልናኻ ኣበራብሮ እሞ። ዋ፣ ኣይትሕረቕ እባ።" ሳምራዊት ነቲ ካብ ማዕዶ ክጸዋወግ ከሎ ዘስተብሃለትሉ ገጽ ነጋሽ ሪኣ ዘረባኣ ገትአት። "መስትያትካ ኣይናወ፣ ወርሒ፣ እዛ ብርሃን ገጻ፣ መስትያት ናይታ ጽባቐ ህይወት ዘይዓጅባ ስጊንጠር ሜረት ዶ ኣይኮነትን? ንሕና ኸኣ ልክዕ ከምኣ ኢና ንዓኻ," በለ ሙኒር ልዝብ ኢሉ። ነጋሽ ሕጂ እውን ብዘይካ ጸጸኒሕካ፣ "በጃኹም ግደፉኒ፣ ኣታ ግደፉኒ!" ምባል ካልእ መዋጽኦ ኣይተራእዮን። "ግደፎ በቃ፣ ቀደም እውን ፈራሕ ሰብ እንተዘይፈሪሑ ዝነብር ኣይመስሎን እዩ። ኣብ ቀጻሊ ፍርሒ፣ ኣብ ቀጻሊ ስግኣት ምንባር እዩ ዘንብሮ," በለ ሙኒር ብኣሽካዕላል። ሳምራዊት ግን ተደናገጸት። ቦቕባቕ ከብዳ ነቲ ብጭንቀት ዝተዋሕጠ ገጽ ነጋሽ ርእዩ ምልስ በለ። ነቲ ልዙብ ቃና ድምጻ ኣትሒታ፣ "ክንደፍረካ ኣይምተገብአን፣ ግን እዚ ዘለናዮ ደሴት ሰማያዊ ብርሃን፣ ነታ ኣብ ዓለምኩም ወርትግ ዘይትፈልይዋ ከይብሉኒ ትብል ቃል ኣብ መዝገብ ቃላቱ ይስፈረን። ኣብ ዓለምና ሕልናን ሓቅን እዮም ኣዘዝቲ፣ ድፍረትን ትብዓትን እዮም መራሕቲ። በቃ ቁም ነገርና ንሶም እዮም። ንቓላትና ክትጻወሮ ዘጸግመካ ዘሎ ኸኣ ከይትብለና ኢልና ዕሽሽ ስለ ዘይብልና ከይከውን," በለቶም። ነጋሽ ኣይመለሰን። ንዘረባኣ ንኸኳማሳዕ እውን ተጸገመ። ፍርሒ፣ ሕርቃን ብንጹር ክፈልጦ ኣይከኣለን። "በቃ ግደፍዮ፣ ቆስላ የተሓክሙኒ ምስ ዝብል ደራሲ፣ ኣታ ወዲ ደራሲ ትበለኒ," በለ ነጋሽ ብሕርቃን። "ዋ፣ ንሕና ደኣ እሞ እንታይ ኢና ክንብለካ? ነቲ ጭካኔኻ እውን ክሕደት ክትውስኸሉ? ባዕልኻ ዝፈጠርካና ጠባይ ኣደ ኣይኮንካን። ኣይትህደም፣ ኣይትሃውተት ድማ." "ዋ፣ ኣይሃውተትኩን፣ በቃ ግደፉን እንዶ።" "ኣይትሕረቕ፣ ስምዒታዊ እውን ኣይትኹን ደራሲ። ዘይትገድፈኒ፣ ደራሲ ትበለኒ ምሽ እብለካ ኣለኹ 10 ግዜ።" "በጃኻ ኣይትሕረቕ፣ ንስኻስ ገጣሚ እንዶ በሎ። ረሲዕካዮ ከይትኸውን እምበር፣ ንሙኒር እኮ ናይ ግጥሚ ዝምባለ ዘለዎ መንእሰይ ጌርካ ኢኻ ፈጢርካዮ ነይርካ። ኣይትዝክሮን ንዓይ ዝጽሕፈለይ ዝነበረ ናይ ፍቕሪ ግጥምታት?" በለት ሳምራዊት ናብ ሙኒር ብፍቕሪ እናተሳሕገት። ነጋሽ ሃንደበት ሰሓቐ፣ ነዊሕ ተነኽነኸ። ሰሓቑ ግን ኣየንጎድጎደን። ባሕሪ ከይሰገረዩ በቲ ማዕበል ተዋሒጡ። ነጋሽ ንገዛእ ሰሓቑ ብውሽጡ ምስ ሰምዖ ባዶነት ተሰምዖ። ክቱር ጽምዋ ካብ ጫፍ ጽፍሪ እግሩ ክሳብ ጸጉሪ ርእሱ ክወሮ ተሰምዖ። ሕጂ እውን ይገጥም እዩ። እንተ ደሊኻ ካብ ግጥምታቱ ሓንቲ ከስምዓካ ይኽእል እየ። በለት ሳምራዊት ነጋሽ ዝወረሶ ዝንታ ክበራበር እናተመነየት። ገረመ እምበር፣ ሃየ ገጣሚ፣ እምበኣር ግጥሚ ትቕጽሎ ኣለኻ። ነጋሽ ንባጫ ዲል ዝረኸበ መሰሎ፣ ዓው ኢሉ ድማ ሰሓቐ። ነዊሕ ግን ኣይሰሓቐን። ሓደ ነገር ቀጭ ኣበሎም። ፈራሕ ድየ? ንነብሱ ሓተታ። መልሱ ኣብ ኣካላቱ ከም ዝረኸቦ ንኹሉ ኣካላቱ ብዓይኑ ፈተሾ። ፈራሕ፣ ጨካን፣ ዕሩብ ሕልና። ባዕልኻ ምረጽሉ። ሙኒር ንቓላቱ ቁልቁል ካብቲ ሰማያዊ ብርሃን ክፍንዎ ጀመረ። ሳምራዊት ብፍሽኽታ ኣሰነየቶ። ኣእዛን ነጋሽ ከም ኣንቴና ንላዕሊ ገጸን ተወጠራ። ሕልናዊ ጉዕዞ ናጽነት ምዃኑ ልብኻን ብርዕኻን መዓስ እዮም ዝኣምኑ? ተውህቦኻ ምስ ትብዓት፣ ብርዕና ምስ ህይወት መዓስ እዩ ዝስተኻኸል? ነጋሽ ከይተፈለጦ፣ "እንድዒ፣ እንድዒ፣ መዓስ ይፈልጥን?" ኢሉ ወጨጨ። ዋሕዚ ረምታ ሙኒር ግን ቀጸለ። "እንድዒ ትበል ነብስኻ ይትቕበር፣ ተበራበር ንደቂቕ እውን ንበር፣ ኣብ ህያው መቓብር ከንቱ ካብ ትጭሕግር፣ ተንስእ ንሕልናኻ ንበር።" እቶም ክልተ ፍቑራት ሃንደበት ተሰወሩ። እቲ ጸሊም ደበና እውን ነታ ወርሒ ጋረዳ። ቅርዓት ሰንትራል ሆቴል እውን ብድነ ጸልመተ። እቲ ማዕበል በቲ ዝነፍስ ዝነበረ ሓያል ንፋስ ባሕሪ እናተሰራሰረ ምስቲ ገማገም ይጋጮ። ነጋሽ ብርዑ ጨቢጡ ይበሳጮ። ካብታ ገምገም ብረር ብረር መጾ። ነቲ ኣብ ጣውልኡ ዝነበረ ዝተፈራረቐ ቢኬሪ ዊስኪ ብሓንቲ ማዕጎ ገሲሙ፣ ነታ ክጽሕፈላ ኣውጺእዋ ዝነበረ ወረቐት ብሓይሊ ዓሚኹ ጨባቢጡ ናብቲ ባሕሪ ደርበያ። ትርጉም ህይወት፣ ትርጉም ምንባር እንታይ እዩ? ንመበል ቢልዮን ግዜ ሓቲቱ መልሲ ዘይረኸበሉ ሕቶ እዩ ኣልዒሉ። እታ ተጋሪዳ ዝጸንሐት ወርሒ ግን መልሲ ሒዛትሉ ዝመጸት ክትመስል ነቲ ጸሊም ደበና ጋሊሃ እምባሕ በለቶ። ነጋሽ ነታ ወርሒ ዓይኑ መሊኡ ክሪኣ ኣይደፈረን። ንሳምራዊትን ሙኒርን ዘኪሩ ዳግማይ ክፍተን ኣይመረጸን። ከይደሃዮም ፈሪሑ ናብ ላዕሊ ገጹ ኣየንቃዕረረን። ካብቲ ቅርዓት ክወጽእ እንከሎ ደኒኑ ኣንፈቱ ንስጋለት ቀጣን ገይሩ ሰጎመ። እቲ ሰማያዊ ብርሃን ዝፈጠሮ ጽላሎቱ ጎኒ ጎኑ ይስዕቦ ነይሩ። ኣብ ኣፈፌት ስጋለት ቀጣን ምስ በጽሐ ሃንደበት ደው ኢሉ ሰዓቱ ረኣየ። ልክዕ ፍርቂ ለይቲ። ነጋሽ ካልእ ሕሹኽታ ዝሰምዐ መሰሎ። ኣዒንቲ ነጋሽ ናብ ዘብልኦ ጠፍአን። ልቡ ነታ ከም መንጎኛ ኮይና እትዕዘብ ዝነበረት ምልእቲ ወርሒ ተማሕጸነት። ወርሒ ናብተን ቅባባሕ ዝብላ ዝነበራ ኣዒንቲ ነጋሽ ብርሃና ምስ ሰደደት፣ ደሚቕ ሰማያዊ ብርሃን ካብ ኣዒንቲ ነጋሽ ተንጸባረቐ። ገለ ክብላ ነይርዎ ንወርሒ። ብዛዕባይ ዝተዓዘብካዮ ገለ ሓቂ የለን ማለት ድዩ? ኣሎ እባ። በሊ ንስኺ ፍረድኒ። ነዞም ብዛዕባይ ጌጋ ርድኢት ዘሕደሩ ፍቑራት ገለ በልዮም። ካብቲ ክብልዎ ዝጸንሑ፣ ነታ ፈራሕ ኢኻ ዝበልዋ፣ ኣነ እውን ብኸፊል እሰማማዓላ እየ። እንተ እቲ ጨካን ዝበሉኻ ግን ኣይሰማማዓሉን እየ። ነጋሽ ፍጹም ጨካን ኣይኮንካን። እኳ ደኣ ዝርዳእካ ኣብ ዘይብሉ፣ ንስለ ፍቕሪ ሞያኻ ክትምህለል፣ ንስለ ጽባቐ ህይወትን ሓቅን ልብኻ ወትሩ ንኸስቆርቁር ዝፈረድካ ጭኑቕ ኢኻ። በለት ወርሒ፣ ነቲ ንገጻ ክሽፍን ዝውርወር ዝነበረ ደበና እናገላለሀት። ንልብኻ ፈልጣ እየ። ኣብ ፍቕርን ተስፋን ክትኣምን ምስ ሞያኻ እትኸይድ ልቢ ኣላትካ። ግን ኣብ መዓሙቕ ፍርሒ ምስፋራ የሰክፈኒ። እምበር ሙኒርን ሳምራዊትን ደኣ ዘይባዕልኻ ዝፈጠርካዮም ዕሸላት ፍጡራት እዮም። ስምዒታውያን ፍቑራት ድማ እዮም። ፍርሒ ንዘሳቕያ ልብኻ መዝሚዞም ግን ካብዚ ክሰምዖ ዝጸናሕኩ ምጉት ልዕልና ተሰሚዕዎም ብስምዒት ክዛረቡ ጸኒሖም። ሓቀይ እንድየ? እቲ ሕቶ ናብቶም ክልተ ፍቑራት ቀንዐ። ዋእ፣ ከመይ ማለት? ክልተ ፍቑራት ሓድሕድ ተጠማመቱ። ነጋሽ ፍሽኽ በለ። ብቓላት ወርሒ ዝረስረሰ ልቡ ህርመት ክውስኽ ተፈለጦ። ብዛዕባኡ ዝያዳ ቃላት፣ ዝያዳ ሓቂ ካብ ሰማየ ሰማያት ክፍነወሉ ነታ ብርሃን ገጻ ዳግማይ ተማሕጸና። ልክዕ እዩ። ኣብ ስነ ጽሑፍ ከቢድ ፍቕሪ ኣለካ። ኪኖ ህይወት ንዘሎ ምስጢር ጽባቐ፣ ምስጢር ሓቂ ክትዕድን ሓኾት ምባልካ እውን ዝያዳኻ ዝፈልጦ የለን። ኮይኑ ግን ብዘይፍላጥ ኣብ መስርሕ ኩዕታ ብዘጋጥም ቅልስ ምናልባት ንዝፈጠርካዮም ጠባያት ተሃስዮም ትኸውን። ነታ ጎፍ ዝበለትካ ሓቂ ብትዕዝብትኻ ክትምስክራ ከለኻ እውን ምናልባት ነቶም ምስሉያት ጠባያት ተዕርዕሮም እሞ ይቑጥዑኻ ይኾኑ። ከም በዓል ሙኒርን ሳምራዊትን ዝኣመሰሉ ተረርቲ ጠባያት ከኣ ከምዚ ናይ ሕጂ ስምዒቶም ክገልጹ ዕድል እንተረኺቦም፣ ነቲ ንሶም እውን ከም መጠን ፍጡራት ሓቂ እዩ ኢሎም ዝኣምኑሉ ነገር ካብ ምድሕዳሕ ድሕር ኣይብሉን እዮም። ነቲ ብርህራሀ ዝፈጸምካዮ ውሳነ ንሶም ከም ጭካነ ይረግምዎ። ስለዚ ኸኣ እዩ ደራሲ ምዃን ወትሩ ኣብ ስቓይ፣ ወትሩ ብግድል፣ ወትሩ ኣብ ወጥሪ ምንባር ዝኸውን። እዚ ምንባር እዚ ግን ኣብ መዓሙቕ ፍርሒ ተቐቢርካ ዘይኮነ፣ ኣብ ባሕሪ ሕልና እንዳሓንበስካ ምስ ዝኸውን እዩ ዝያዳ ሓቀኛ ትርጉም ምንባር ክተስተማቕር ዘኽእለካ። ስለዚ ነጋሽ፣ ዘረባኣ ገተአት፣ እታ ወርሒ ዝያዳ ዝደመቐት መሰሎም። እሞ ስለዚ እንታይ? ነጋሽ ተደናገሮ። ካብ ፍርሒ ውጻእ፣ ኣብ ሕልና ተዓቖብ። ከመይ ገይረ? ርኢኻ ነጋሽ፣ ሕልና ዓቢ ነገር እዩ። ልክዕ ከምዚ ሕጂ ኣነ ኣብዚ ጠፈር ኮይነ ነዛ ውቅብቲ መሬትኩም ዝሪኣ ዘለኹ፣ ማለት ዳርጋ ሓደ ርብዒ ደረቕ፣ ሰለስተ ርብዒ ኸኣ ሰማያዊ ማይ፣ ሓቀይ እንዴ? ሓተተት ብርሃን ገጻ። እወ፣ እሞ ንስኻ እውን ክንደይ ካብ ትሕዝቶ ኣካላትካ እዩ ብማይ ዝተሸፈነ? እቲ ዝበዝሐ፣ ሓቀይ? እወ፣ ግን ሕጂ እውን ጽናሕ ከረድኣካ እየ። ነቲ ማያዊ ኣካልካ ከም ውቅያኖስ ሕልና ውሰዶ። ዝያዳ ኣብ ሕልና እምበር ኣብ ልዕሊ እቲ ደረቕ ኣካልካ ኣይትንበር። ካብ ኣፈጣጥራ እዛ መሬትን ካብ ኣፈጣጥራ ሰብነትን ተመሃር። ስለዚ ቅድሚ ዝኾነ ኣብ ውሽጢ ውቅያኖስ ሕልናኻ ክትሕምብስ ድሉው ኩን። እንድዒ መቸም! ለበዋ ወርሒ ዝኸበዶ ነጋሽ ኣዕለበጠ። እንድዒ ትበል፣ እንድዒ ካብቲ ደረቕ ኣካልካ ዝወጽእ ትርጉም ኣልቦ መልሲ እዩ። ህይወት ዘለዎ ትርጉም ዝህብ መልሲ ዶ ክነግረካ? ሕራይ ጽቡቕ። ከይተሓለልካ ፈትን። ተስፋ ስነቕ። በቃ ሕጂ ከይወዓልካ ከይሓደርካ ኣብ ውሽጢ ውቅያኖስ ሕልናኻ ምሕምባስ ተላመድ። ሕራይ በለኒ። ክፍትን እየ፣ በለ ነጋሽ ድምጹ ቃና ውሳነ ነይርዎ። ሃብሮም፣ ሕጂ ሕጒስካኒ። በቃ ናብራኻ ንበሮ። ትዕግስትኻ ኣስተማቕሮ። ንነብስኻን ካልኦትን ኣንብብ። ነዛ ዓለም ብሓይሊ ሕልናኻ ፈትሻ። ኣብ ኣዒንቲ ህጻናት ዘሎ ተስፋን ሓቅን፣ ኣብ ግንባር ኣረጋውያን ዘሎ ተመክሮ ህይወት ተንትን። ኣብ ሓቅን ጽባቐን ሓንብስ። ነዞም ክልተ ፍቑራት ደቅኻ እውን ኣይትሓዘሎም። ካብ ቁጽጽርካ ዝወጹ መሲልዎም እዮም ስምዒቶም ገሊጾም። ዘረባኣ ኣንጠልጢላ ሓደገቶ። ነጋሽ ዘረባኣ ክትቅጽል እናተጸበያ፣ በቲ እናተሃንደደ ዝመጸ ደበና ክትሽፈን ሓደ ኾነ። ድነ ዝጋረዶ ቅርዓት ናይቲ ሆቴል ብህድኣት ተዋሕጠ። ነጋሽ ኪንዮ እቲ ደበና ነቶም ክልተ ፍቑራት ደቁ ብዓይኒ ርህራሀ ጠመቶም። ናብቲ ብስሕበት ወርሒ ዝሰራሰር ዝነበረ ማዕበል ረኣየ። ኣብ ውሽጡ ንዝሰራሰር ዝነበረ ማዕበል ስምዒት ክህውጾ እንከሎ ተሰምዖ። እወ፣ ተበራበር፣ እኳ ንደቂቕ ንበር፣ ዝብል ድምጺ ካብ ውሽጡ ሰምዐ። ዝኸበርኩምን ዝኸበርክንን ተኸታተልቲ መደባትና፣ ሰላይ ሕልና ትብል ብክልተ ተኸታታሊ ክፋላት ዘዳለናልኩም ኣብዚ ዛዚምና ኣለና። ኣብ ዝመጽእ ብኻልእ ዛንታ ኢና ክንራኸብ። ክሳብ ሽዑ ላይክ ምግባር ኣይትረስዑ። ሰሰናዩ።